እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎም ሰሉስ 15 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ብቐንዲ ኣርእስተ ዜና ፍልም። ሃገራዊት ጋንታ ቅድድም ብሽክለታ ኤርትራ ህዝባውን ወግዓውን ኣቀባብላ ተገይሩላ። ኣብ እማህሚመ ንኡስ ዞባ ቅሮራ ብኣስታት 4.5 ሚልዮን ናቕፋ ዲጋ ተሃኒጻ። ኣብ ንኡስ ዞባ ሻምብቆ ኣገልግሎት ሕክምና ንምምሕያሽን ንምስፋሕን ዝካየድ ጻዕሪ ጽቡቕ ውጽኢት ይርከቦ ኣሎ። ቻይናን ሩስያን ወተሃደራውን ጸጥታውን ዝምድነአን ንምድንፋዕ ዘካይድኦ ንጥፈታት ከሐይላ ተሰማሚዐን። ሰሜን ኮርያ ምስ ደቡብ ኮርያ ንዘራኽባ መስመራት መጓዓዝያ ምድሪ ከተዕንዎ ጀሚራ። ማእከል ምርምር ናሳ ኣብ ወርሒ ናይ ፕላኔት ጁፒተር መጽናዕቲ ንምክያድ መንኮርኮር ልኢኹ። ካብ 9 ክሳብ 13 ጥቅምቲ ኣብ ኬንያ ኣብ ዝተኻየደ ናይ ደቂ ኣንስትዮን ደቂ ተባዕትዮን ውድድራት ሻምፒዮን ኣፍሪቃ 2024 ዓብዪ ዓወት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ወግዓውን ህዝባውን ኣቀባብላ ተገይሩላ። ብዛዕባ እዚ ዝተዳለወ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣብ ኬንያ ክካየድ ኣብ ዝቐነየ ውድድራት ሻምፒዮን ኣፍሪቃ ብክልቲኡ ጾታታት ድሙቕ ዓወታት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ሰሉስ 15 ጥቅምቲ ኣብ ሰዓታት ንግሆ ናብ ሃገራ ኣብ ዝተመልሰትሉ ህዝባውን ወግዓውን ኣቀባብላ ተገይሩላ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ኣካየድቲ ፌደሬሽን ብሽክለታ ኤርትራን ኣብ ኣህጉራዊ መዓርፎ ነፈርቲ ኣስመራ ተረኺቦም ኣኽሊል ዕምበባ ኣበርኪቶምላ። ፕረዚደንት ኢሳያስ ኣፈወርቂ ንኣባላት፣ ኣሰልጠንትን ኣካየድትን ናይታ ሃገራዊት ጋንታ ኣብ ዓዲ ሃሎ ኣብ ዝተቐበለሉ፣ በቲ ዝተመዝገበ ዓወት የውሃንኡን መላእ ህዝቢ ኤርትራ ድሕሪ ምግላጽ፣ ኣብ ኩሉ ዓይነታት ስፖርት ተወዳደርቲ ጥራይ ዘይኮኑ፣ ሰዓርቲ ስፖርታውያን ብብዝሕን ዓይነትን ንምፍራይ ብዕቱብ ክስራሕ ተላብዩ። ኣምባሳደር ዘመደ ተኽለ ብወገኑ፣ ተመዝጊቡ ዘሎ ዓወት ውጽኢት ናይቲ ብህዝብን መንግስትን ክግበር ዝጸንሐ ደገፍን ምትብባዕን ከም ዝኾነ ብምጥቃስ፣ ኣብ መጻኢ ብዝለዓለ ከም ዝቕጽል ጽኑዕ እምነቱ ገሊጹ። ኣሰልጠንትን ተቐዳደምትን ብወገኖም፣ ስለቲ ዝተገብረሎም ድሙቕ ህዝባውን ወግዓውን ኣቀባብላ ብምምስጋን፣ ብህዝብን መንግስትን ብሓፈሻ፣ ብፕረዚደንት ኢሳያስ ድማ ብፍላይ ዝግበረሎም ደገፍን ምትብባዕን፣ ነቲ ናይ ምስዓር ስነ ልቦናኦም ተወሳኺ ድርዒ ስለ ዝኸውን፣ ኣብ መጻኢ ስምን ምስልን ሃገሮም ንምኹላዕ ዘለዎም ድልውነት ኣረጋጊጾም። ብድሕሪ እዚ፣ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ቀንዲ ጎደናታት ከተማ ኣስመራ ድሙቕ ህዝባዊ ኣቀባብላ ተገይሩላ። ካብ 9 ክሳብ 13 ጥቅምቲ ኣብ ዝተኻየደ ብምድባት ዝተኸፋፈለ ናይ ደቂ ኣንስትዮን ደቂ ተባዕትዮን ውድድራት ዘጠቓልል ሻምፒዮን ኣፍሪቃ 2024፣ ሃገራዊት ጋንታ ኤርትራ ብሸውዓተ ወርቂ፣ ሓሙሽተ ብሩርን ኣርባዕተ ነሓስን ብድምር ብ16 መዳልያታት ቀዳመይቲ ብምዃን ደሚቓ። ኣብዚ ውድድር ፕሮፌሽናል ተቐዳዳማይ ሄኖክ ሙሉብርሃን ኣብ ናይ ኤሊት ናይ ጽርግያ ውድድር ንሳልሳይ ተኸታታሊ ዓመት ሻምፒዮን ኣፍሪቃ ብምዃን ሓድሽ ታሪኽ ሰሪሑ እዩ። ኣብ ወርሒ ጉንበት 2024 ብመሰረት ዝወጸ መስርዕ ሃገራውያን ጋንታታት ብሽክለታ ኣፍሪቃ፣ ኤርትራ ብ2840 ነጥቢ ቀዳመይቲ፣ ደቡብ ኣፍሪቃ ብ1264 ነጥቢ ካልኣይቲ፣ ሞሮኮ ድማ ብ1155 ነጥቢ ሳልሰይቲ ተሰሪዐን ይርከባ። ኣብ ንኡስ ዞባ ቅሮራ ምምሕዳር ከባቢ እማህሚመ ዝጸንሐ ጸገም ስተ ማይ ንምቅላል ዝተሃንጸት ዲጋ ጭርንዐ ተመሪቓ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ እልልታ ሃብተማርያም። ኣብ ንኡስ ዞባ ቆሮራ ምምሕዳር ከባቢ እማህሚመ ብምውህሃድ ህዝብን ክፍለ ሰራዊትን 22 ዝተሃንጸት ኣስታት 4.5 ሚልዮን ወጻኢ ዝተገብረላ ድጋ ጭርንዔ ብ5 ጥቅምቲ ተመሪቓ። ኣመሓዳሪ ንኡስ ዞባ ቆሮራ ኣቶ እድሪስ ዓሊ ኣብ ዘስምዖ ቃል፣ ምህናጽ እታ ዲጋ ኣብቲ ከባቢ ንዝጸንሐ ጸገም ዝስተ ማይ ሰብን ጥሪትን መሰረታዊ ፍታሕ ዘምጽእ ምዃኑ ብምጥቃስ፣ ኣበርክቶ ንዝገበሩ ኣካላት ምስጋና ኣቕሪቡ። እዛ 10 ሜትሮ ንውሓትን 200 ሜትሮ ቁመትን ዘለዋ ዲጋ፣ 10,000 ሜትሮ ኩቦ ማይ ናይ ምውህላል ዓቕሚ ከም ዘለዋ ዝሓበረት፣ ነቲ ስራሕ ዝተኸታተለት ኢንጂነር ሳቤላ ኣስመላሽ ብወገና፣ ኣብ ምህብታም ትሕተ ባይታዊ ማይ እውን ተራ ከም ዝህልዋ ብምምልካት፣ ዕድመ ኣገልግሎታ ንኽናዋሕ ተጠቀምቲ ብውሕልነትን ተገዳስነትን ክጥቀሙላ ተላብያ። ኣብ ምውህሃድ ዓቕሚ ዝተሳተፈ ኣባል ክፍለ ሰራዊት 22 ተለንተ መብራህቱ ቴድሮስ ድማ፣ ኣብቲ ምምሕዳር ከባቢ ዘሎ ሕጽረት ቀረብ ማይ ንምቅላል ዝገብሮ ኣበርክቶ ሕልናዊ ዕግበት ዝፈጥር ከም ዝኾነ ብምሕባር፣ ነበርቲ ንዘርኣይዎ ንቑሕ ተሳትፎ ሞጊሱ። ኣብ መወዳእታ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ህንጸት እታ ዲጋ ኣካል ናይቲ ሕጽረት ቀረብ ማይ ንምቅላል ኣብ መላእ እቲ ዞባ ዝሰላሰል ዘሎ ዕማም ምዃኑ ብምግላጽ፣ ተሰሪሑ ዘሎ ኣብ ምዕቃብ ነበርቲ ሓላፍነት ክስከሙ ኣተሓሳሲባ። ጭርንዔ ካብ ሓውሲ ከተማ እማህሚመ ኣስታት 10 ኪሎ ሜትር ንሸነኽ ምብራቕ ትርከብ። እዚ ከምዚ ኢሉ እንከሎ፣ ህዝቢ ምምሕዳር ንኡስ ዞባ ቆሮራ ነቶም ኣብ ህንጻ እታ ዲጋ ዝተሳተፉ ኣባላት ክፍለ ሰራዊት 22 ኣብ ዝወደቦ ናይ ምስጋና እንግዶት፣ ጉጅለ ባህሊ ሓሬና ናይ እዚ ተወርዋሪ ሓይሊ ምርኢት ኣቕሪባ። ሃገራዊ ማሕበር ጽሙማን ኤርትራ ኣፍልጦ ቋንቋ ምልክት ብምስፋሕ ትምህርቲ ጽሙማን ንምድንፋዕ ምስ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ትምህርትን ተዋሂዱ ይሰርሕ ከም ዘሎ ኣቦ ወንበር ማሕበር ኣቶ ወልደሚካኤል ስእለ ንኤሪና ሓቢሮም። ናይ ትምህርቲ ዕድል ዝጽበዩ ብርክት ዝበሉ ጽሙማን ከም ዘለዉ ብምጥቃስ፣ ኣብ ሃገራዊ መርመራ ማእከላይ ደረጃ 2023-24 ዝተሳተፉ 20 ጽሙማን ናብ ዝቕጽል ትምህርቲ ዘሕልፍ ነጥቢ ምርካቦም ድፍኢት ዝፈጥር ከም ዝኾነ ከኣ ኣረዲኦም። ኣቶ ወልደሚካኤል ኣስዒቡ፣ ትምህርቲ ጽሙማን ኣብ መላእ ሃገር ዝሰፍሓሉ ባይታ ምፍጣር፣ ከምኡውን ጽሙማን ኣብ ኮሌጃት ኣትዮም ናብ ዝለዓለ ደረጃ ንኽበጽሑ ምስራሕ ካብ ቀንዲ ናይ መጻኢ መደባት ማሕበር ከም ዝኾነ ገሊጹ። ርእሰ መምህር ቤት ትምህርቲ ካልኣይ ደረጃ ደንደን መምህር ልጃም ተስፋይን ርእሰ መምህር ቤት ትምህርቲ ጽሙማን ኣስመራ መምህር ተስፋልደት ብርሃነን ብግዲኦም፣ ቤት ትምህርቲ ደንደን ንመጀመርያ ግዜ 14 ጽሙማን ተቐቢላ ተምህር ከም ዘላ ብምጥቃስ፣ ተምሃሮ ናብ ዝበረኸ ደረጃ ንኽበጽሑ ዘድምዕሉ ዓውዲ ትምህርቲ ብቋንቋ ምልክት ክስርዓሎም፣ መምህራንን ተምሃሮን ድማ ምትሕብባሮም ከዛይዱ ጸዊዖም። ኣብ ማሕበር ጽሙማን ቤት ትምህርቲ ጽሙማን ኣስመራን ኣደ መንበር ኮሚቴ ወለዲ ወይዘሮ ዓወት ገብረ መድህን ድማ፣ ትምህርቲ ጽሙማን ብውህደት መሻርኽቲ ኣካላት ናብ ካልኣይ ደረጃ ከም ዝበረኸ ጠቒሳ፣ ሚኒስትሪ ትምህርቲ ዘድሊ ደገፍ ክገብረሎም፣ ወለዲ ከኣ ኣብ ምክትታል ደቆም ብዕቱብ ክነጥፉ ተላብያ። ኣብ ንኡስ ዞባ ሻምብቆ ኣገልግሎት ሕክምና ንምስፋሕን ብቕዓቱ ንምምሕያሽን ዝካየድ ጻዕሪ ጽቡቕ ውጽኢት ይርከቦ ከም ዘሎ ተገሊጹ። ኣብቲ ንኡስ ዞባ ሓንቲ ማእከል ጥዕና እትርከበን ሓሙሽተ ትካላት ጥዕና ኣብ ሓውሲ ከተማ ሻምብቆ፣ ዓምቦሪ፣ ቢንቢና፣ ኮቶብያን ባድመን ከም ዝርከባ ዝሓበረ ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ተኽለ ዘወንጌል፣ ብቕዓት ናይቲ ዝወሃብ ኣገልግሎት ንምምሕያሽ በቲ ሓደ፣ ሸፈነ ኣገልግሎት ንምስፋሕ ድማ በቲ ካልእ ብዝካየድ ዘሎ ጻዕሪ ዝበዝሑ ነበርቲ ኣብ ቀረብኦም መሰረታዊ ሕክምና ኣገልግሎት ክረኽቡ ከም ዝበቕዑ ኣረዲኡ። በብእዋኑ ዝግበር ዘሎ ወሰኽ ሞያዊ ዓቕሚ ሰብን ሕክምናዊ መሳርሒታትን ኣብ ዝወሃብ ኣገልግሎት ርኡይ ምዕባለ ከም እተመዝገበ፣ ንቕሓትን ኣበርክቶን ሕብረተሰብ ኣብ ተጠቃምነት ትካላት ጥዕና እናዓበየ ብምምጽኡ ድማ፣ ቁጽሪ ናይተን ኣብ ትካላት ጥዕና ስሩዕ ክትትል ቅድምን ድሕርን ሕርሲ ዝገብራን ኣብ ትካላት ጥዕና ዝሓርሳን ኣዴታት ናብ 60 ሚእታዊት ክብ ከም ዝበለን ኣፍሊጡ። ሓላፊ ማእከል ጥዕና ሻምብቆ ነርስ ተወልደብርሃን ሚካኤል ብወገኑ፣ ብቕዓት ኣገልግሎት ጥዕና ንምምሕያሽ ብዝግበር ዘሎ ወፍሪ፣ ኣብ ማእከል ጥዕና ሻምብቆ ጥራይ ሓድሽ ዘመናዊ መመርመሪ ማሽናት ብምትእትታው፣ ዓይነት ዝወሃብ ዝነበረ ኣገልግሎት ከም እተመሓየሸ ሓቢሮም። እቶም ሰብ ሞያ ጥዕና ኣብ መወዳእታ ሸፈነ ኣገልግሎት ጥዕና ንምስፋሕ ዝካየድ ዘሎ ጻዕሪ፣ ኣብ ሸቱ ንምብጻሕ ንምምሕዳራት ከባቢ ሸሃተ፣ ግርመ፣ እላላን ብሽኳን ኣብ ግምት ዘእተወ ወሰኽ መደበራት ጥዕና ክግበር ተላብዮም። ቤት ጽሕፈት መደብ ውህለላን ንኡስ ልቓሕን መውል ጨንፈር ዞባ ደቡባዊ ቀይሕ ባሕሪ ናብ ዓማዊሉ ዝተዘርግሐ ገንዘብ ኣብ ምእካብ ዝምስገን ስራሕ የሰላስል ከም ዘሎ ሓላፊ ናይቲ ቤት ጽሕፈት ኣቶ ብርሃነ ተወልደ ገሊጹ። ኣቶ ብርሃነ ንኤሪና ኣብ ዝሃቦ ሓበሬታ፣ እቲ ቤት ጽሕፈት ብውልቅን ብጉጅለን ከምኡ እውን ንሰራሕተኛታት ትካላት መንግስቲ ናይ ልቓሕ ኣገልግሎት ከም ዝህብ ጠቒሱ፣ ብጉጅለ ንዝልቅሑ ካብ 6 ክሳብ 20 ሽሕ ናቕፋ፣ ንውልቀ ትካላት ካብ 30 ክሳብ 150 ሽሕ ናቕፋ፣ ንሰራሕተኛታት መንግስቲ ድማ ናይ 6 ኣዋርሕ ደሞዞም ከም ዘለቅሕ ኣፍሊጡ። ኣብዚ ዓመት እዚ ብጉጅለ ንዝልቅሑ 137 ሽሕ ናቕፋ፣ ንውልቀ ትካላት ልዕሊ 750 ሽሕ ናቕፋ፣ ንሰራሕተኛታት መንግስቲ ድማ ልዕሊ 2 ሚልዮን ናቕፋ ልቓሕ ከም ዝሃበ፣ ጎኒ ጎኒ 180 ሽሕ ናቕፋ ካብ ብጉጅለ ዝተለቅሑ፣ 345 ሽሕ ናቕፋ ካብ ውልቀ ትካላት፣ ልዕሊ 4 ሚልዮን ድማ ካብ ሰራሕተኛታት መንግስቲ ከም ዝኣከበ ኣብሪሁ። ኣብ ምምላስ ልቓሕ ተጠርዩ ዘሎ ንቕሓት ዝምስገን ምዃኑ ዝሓበረ ኣቶ ብርሃነ፣ ካብቲ ዘለዎ ዝያዳ ክብ ንኽብል ተራ ኣመሓደርቲ ከባብን ሓለፍቲ ትካላት መንግስትን ወሳኒ ምዃኑ ኣገንዚቡ። ቤት ጽሕፈት መውል ጨንፈር ዞባ ደቡባዊ ቀይሕ ባሕሪ 785 ደቂ ኣንስትዮ ዝርከብዎም 1522 ንጡፋት ዓማዊል ከም ዘለውዎ ሰነዳቱ የመልክቱ። ኣብ ዞባ ዓንሰባ ምምሕዳራት ከባቢ ምሕላብ ቁሩሕን ጋድማይን ምስ ሓውሲ ከተማ ገለብ ዘራኽብ ናይ ሓመድ ጽርግያ ብህዝባዊ ወፈራታት ይጽገን ኣሎ። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ እቲ መደብ ብሰንኪ ውሕጅ ተበላሽዩ ኣብ ኣገልግሎት መጓዓዝያ ብድሆ ፈጢሩ ንዝነበረ ጽርግያ ንምጽጋን ዝዓለመ ምዃኑ ገሊጾም። እቲ ወፈራታት መቐጸልታ ናይቲ ማይን ሓመድን ንምዕቃብ፣ ማይ ኩዖታት ንምፍዋስን መደባት ምግራብ ንምትግባርን ከሰላስልዎ ዝጸንሑ ንጥፈታት ከም ዝኾነ እውን ሓቢሮም። ነቲ ስራሕ ዝከታተል ዘሎ ኣዛዚ ቦጦሎኒ ህዝባዊ ሰራዊት ዑመር ኑር፣ ኣብ ዝውጠን መደባት ተሳታፍነት ህዝቢ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ልዑል ምዃኑ ኣብሪሁ። ኣብ ንኡስ ዞባ ገለብ ሓላፊ ምምሕዳርን ፋይናንስን መንእሰይ ያሲን ዓብዱ ብግዲኡ፣ ቅድሚ ሕጂ እቲ ጽርግያ ዝነውሐ ክፋሉ ሩባ ሩባ ዝኸይድ ብምንባሩ፣ ንኣገልግሎት መጓዓዝያ ምቹእ ከም ዘይነበረ ብምጥቃስ፣ ዝካየድ ዘሎ ዕማም ነዚ ዘቃልል ከም ዝኾነ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ከተማ ከረን ብምውህሃድ ምምሕዳራት ከባቢ 1ን 6ን ኣብ መካነ መቃብር ሓርበኛታት ነበርቲ ሓውሲ ከተማ ኣስነዳ ንኡስ ዞባ ኣስማጥ ድማ ኣብ ቀጽሪ ኣሕዳሪት ቤት ትምህርቲ ኣስማጥ ማእቶታዊ ንጥፈታት ከም ዘሰላሰሉ ወኪላት ኤሪና ሓቢረን። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ከኣ ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይናን ሩስያን ወተሃደራውን ጸጥታውን ዝምድነአን ንምድንፋዕ ዘካይድኦ ንጥፈታት ከሐይልኦ ተሰማሚዐን። እቲ ስምምዕ ዝተበጽሐ ሚኒስተራት ምክልኻል ክልቲኣተን ሃገራት ትማሊ 14 ጥቅምቲ ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። ክልቲኣተን ሃገራት ጸጥታዊ ብድሆታት ንምምካት ዘካይድኦ ናይ ምምኽኻርን ምልውዋጥ ሓበሬታን ንጥፈታት ከሐይልኦ ምዃነን ኣብቲ ርክብ ተገሊጹ። ሓባራዊ ወተሃደራዊ ልምምድ ብምድንፋዕ ዞባውን ዓለማውን ጸጥታ ንምርግጋጽ ከም ዝተሓጋገዛ ድማ ኣፍሊጠን። ዲፕሎማስያዊ፣ ቁጠባዊ፣ ወተሃደራውን ጸጥታውን ዝምድናታት ህዝባዊት ሪፓብሊክ ቻይናን ሩስያን በብዓመቱ እናደንፍዐ ይኸይድ ከም ዘሎ ጸብጻባት የረድኡ። ሰሜን ኮርያ ምስ ደቡብ ኮርያ ንዘራኽባ መስመራት መጓዓዝያ ምድሪ ካብ 14 ጥቅምቲ ማለት ትማሊ ከተዕንዎ ጀሚራ። እቲ ስጉምቲ ኣካል ናይቲ ሃገሩ ልኡላውነታን ግዝኣታዊ ሓድነታን ንምውሓስ ከተካይዶ ዝጸንሐት ንጥፈታት ምዃኑ ፕሬዚደንት ሃገር ኪም ጆንግ ኡን ገሊጾም። ምዕናው ናይቲ መስመራት ንሃገሩ ከጋጥም ንዝኽእል ጸጥታዊ ስግኣት ከም ዘጉድሎ እዩ ፕሬዚደንት ኪም ሓቢሩ ዘሎ። ሰሜን ኮርያ ምስ ጎረቤት ደቡብ ኮርያ ንምዝታይ ኣብ ዶባተን ንዝቖመ ግዝያዊ ቤት ጽሕፈት ኣብ 2020 ዓመተ ምህረት ከም ዘዕነወቶ ጸብጻባት የረድኡ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ቀረባ ዓመታት መሊሱ ከም ዝኸረረ ዝጠቕሱ ጸብጻባት፣ ሰሜን ኮርያ ክመጽኣ ንዝኽእል ስግኣት ንምምካት ሰራዊታ ኣብ ዝለዓለ ተጠንቀቕ ገይራ ከም ዘላ ከኣ የረድኡ። እታ ሃገር ልኡላውነታ ንምውሓስ ክሳብ ኒኩለሳዊ ስጉምቲ ክትወስድ ከም እትኽእል እውን ከተጠንቅቕ ጸኒሓ ኣላ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቀንዲ ጠንቂ ናይቲ ኣብ ሓውሲ ደሴት ኮርያ ተኸሲቱ ዘሎ ቅልውላው ምዃኑ እዩ ዝጥቀስ። ማእከል ምርምር ጠፈር ኣሜሪካ ማለት ናሳ ኣብ ወርሒ ናይ ፕላኔት ጁፒተር መጽናዕቲ ንምክያድ ዝዓለመት መንኮርኮር ልኢኹ። እዛ ጸሓያዊ ጸዓት ዝተዋደደላ 60 ኩንታል እትምዘን መንኮርኮር ኣብቲ ዝተመደበላ ዕላማ ንኽትበጽሕ ልዕሊ 5 ዓመታት ክወስደላ ምዃኑ ከኣ ተገሊጹ። በዚ ድማ እዛ ምስ ሜዳ ኩዕሶ ሰኪዔት ዝዳረግ ስፍሓት ዘለዋ መንኮርኮር ኣብ ዓመተ 2030 ናብ ወርሒ ናይታ ፕላኔት ክትዓልብ ትጽቢት ይግበረላ። እቲ ጠፈራዊ ተልእኾ ዕዉት ምስ ዝኸውን ንፕላኔት ጁፒተር ንምጽናዕ ባይታ ከም ዘጣጥሕ ብኣግኡ ይእመት። ኪዳን ሰሜን ኣትላንቲክ ኔቶ ንክልተ ሳምንታት ከም ዝቕጽል ዝገለጾ ወተሃደራዊ ልምምድ ኣብ ምዕራብ ኣውሮጳ የካይድ ኣሎ። እዚ 13 ኣባል ሃገራት ዝሳተፍኦ ዘለዋ ልምምድ ዓቕሚ ኣባላት ንምምዛንን ክመጽእ ንዝኽእል ተጻብኦ ንምምካትን ዝዓለመ ምዃኑ ተገሊጹ። ኣብቲ ንቤልጂምን ሆላንድን ኣብ ዘዳውብ ከባቢታት ዝካየድ ዘሎ ሓባራዊ ልምምድ ኒኩለሳዊ ኣጽዋር ዝዋደደለን ዝርከበአን ልዕሊ 60 ነፈርቲ ኲናትን ኣሽሓት ወተሃደራትን ይሳተፉ ኣለዉ። ነቲ ስጉምቲ ብዕቱብ ትከታተሎ ከም ዘላ ዝገለጸት ሃገረ ሩስያ ተመሳሳሊ ስጉምቲ ከም እትወስድ ሓቢራ ኣላ። እቲ ልምምድ ኣብ ተጠቃምነት ኒኩለሳዊ ኣጽዋር ንዝጸንሓ ፖሊሲ ዳግመ ግምት ክትገብረሉ ዝደፋፍእ ምዃኑ እውን ደጊማ ኣጠንቂቓ ኣላ። ምስፍሕፋሕ ኔቶ ወተሃደራዊ ዓቕማ ብዓይነትን መጠንን ክብ ከተብል ከም ዘገደደ እያ ሩስያ ክትሕብር ጸኒሓ። እዚ ከምዚ ኢሉ እንከሎ፣ ሩስያን ህዝባዊት ሪፓብሊክ ቻይናን ትማሊ 14 ጥቅምቲ ኣብ ሰለማዊ ውቅያኖስ ልምምድ ሓይሊ ባሕሪ ኣካይደን። እቲ ልምምድ ኣካል ናይቲ ወተሃደራዊ ዝምድነአን ንምድንፋዕን ዞባዊ ጸጥታ ንምውሓስን ከካይዶ ዝጸንሓ ሓባራዊ ንጥፈታት ምዃኑ ገሊጸን። ክልቲኣተን ሃገራት ኣብ ዝሓለፈ ወርሒ መስከረም እውን ኣብ ሰለማዊ ውቅያኖስ ተመሳሳሊ ልምምድ ምክያደን ይዝከር። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክን መሻርኽተንን ፍርያት ነዳዲ ንምጉዳል ዝበጽሖ ስምምዕ ክሳብ መወዳእታ ናይዚ ዓመት እዚ ከም ዝቕጽሎ ኣፍሊጠን። ዝሓለፈ ዓመት ዝተኸተመ ስምምዕ ክሳብ ወርሒ መስከረም 2024 ክጸንዕ ከም ዝኽእል እየን እተን ሃገራት ኣቐዲመን ገሊጸን ነይረን። ይኹን እምበር፣ እቲ ዝተወጠነ ግዜ ዋጋታት ንምትዕርራይ እኹል ከም ዘይኮነ ብምጥቃስ፣ ኣብዚ ሓድሽ ስምምዕ እዚ ከም ዝበጽሓ ሓቢረን ኣለዋ። ኣባል ሃገራት ኦፔክን ሩስያ እትርከበን መሻርኽተንን ዕለታዊ ብድምር ልዕሊ 2 ሚልዮን በርሚል የጉድላ ምህላወን ጸብጸባት የረድኡ። ወተሃደራዊ ዓቕማ ንምድንፋዕ እትሰርሕ ዘላ ህንዲ ሓድሽ መፈተኒ ማእከል ሚሳይላት ክትድኩን ወሲና። እቲ ኣብ ክፍለ ሃገር ኣንድራ ፕራዴሽ ዝህነጽ ማእከል ንመፍረ ኣጽዋር፣ ብቐንዱ ኸኣ ንምምዕባል ሚሳይላት ንቕድሚት ዝደፍእ ምዃኑ ቀዳማይ ሚኒስተር እታ ሃገር ናሬንድራ ሞዲ ገሊጹ። ህንዲ ኣብ ዝመጽእ ቀረባ ዓመታት መጠን መፍረ ሚሳይላትን ሰብ ኣልቦ ነፈርቲ ኲናትን ክብ ከተብሎ ምዃና ብምሕባር፣ ኣብዚ ዝውዕል ገዚፍ ባጀት ሰሊዓ ከም ዘላ እያ እትገልጽ። ብዘይካዚ ኒኩለሳዊ ኣጽዋር ዝዋደደለን ክልተ ሳብ ማሪናት ብልዕሊ 5 ቢልዮን ዶላር ንምስራሕ መዲባ ከም ዘላ ዝፍለጥ እዩ። ኣስታት 4 ቢልዮን ዶላር ዝዋግአን ልዕሊ 30 ዘመናውያን ሳብ ማሪናት ካብ ኣሜሪካ ከም እትሽምት እውን ሓቢራ ኣላ። ህንዲ እቲ መደብ ምስ ተዛዘመ ኣብ ምምዕባል ወተሃደራዊ ዓቕማ እወታዊ ተራ ከም ዝህልዎ ኣሚታ ኣላ። ይኹን እምበር፣ እቲ ውጥን ኣብ መንጎ ሃገራት ኤስያ ውድድር ሸመተን ምምዕባልን ኣጽዋር ብምስዓብ ሚዛን ሓይሊ ናይቲ ዞባ ከመዛብሎ ከም ዝኽእል ወተሃደራውያን ክኢላታት ብኣግኡ የጠንቅቑ። ሰለስተ ኣሜሪካውያን ክኢላታት ተዓወትቲ ሽልማት ኖቤል 2024 ኣብ ዓውዲ ስነ ቁጠባ ኮይኖም። ንሳቶም ነቲ ኣህጉራዊ ሽልማት ዝበቕዑ ንጠንቅን ሳዕቤናትን ዓለማዊ ቁጠባዊ ዘይምዕሩይነት ዘብርህ መጽናዕታዊ መረዳእታ ብምቕራቦም እዩ። በዚ ድማ ሰለስቲኦም ብድምር ተዓወትቲ ልዕሊ 1 ሚልዮን ዶላር ኮይኖም ኣለዉ። ኣብ ሽወደን ዝመደበሩ ኣህጉራዊ ኮሚቴ ሽልማት ኖቤል ኣቐዲሙ ኣብ ዝተፈላለየ ዓውድታት ፍሉይ ኣበርክቶ ንዝገበሩ ክኢላታት ምሽላሙ ዝፍለጥ እዩ። ዜናታት ንምዝዛም ኣርእስተ ዜና ክደግመልኩም። ሃገራዊት ጋንታ ቅድድም ብሽክለታ ኤርትራ ህዝባውን ወግዓውን ኣቀባብላ ተገይሩላ። ኣብ እማህሚመ ንዞባ ቆሮራ ብኣስታት 4.5 ሚልዮን ናቕፋ ዲጋ ተሃኒጻ። ኣብ ንኡስ ዞባ ሻምብቆ ኣገልግሎት ሕክምና ንምምሕያሽን ንምስፋሕን ዝካየድ ጻዕሪ ውጽኢት ይርከቦ ኣሎ። ቻይናን ሩስያን ወተሃደራውን ጸጥታውን ዝምድነአን ንምድንፋዕ ዘካይድኦ ንጥፈታት ከሐይላ ተሰማሚዐን። ሰሜን ኮርያ ምስ ደቡብ ኮርያ ንዘራኽባ መስመራት መጓዓዝያ ምድሪ ከተዕንዎ ጀሚራ። ማእከል ምርምር ናሳ ኣብ ወርሒ ናይ ፕላኔት ጁፒተር መጽናዕቲ ንምክያድ መንኮርኮር ልኢኹ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።